ሰላም ዝኸበርኩም ተኸታተልቲ መደብ ማእገር፣ ከመይ ቀኒኹም? ትሕዝቶ መደብ ማእገር ንኡስ መደብ መቓልሕ መንእሰይ ናብ ወደባዊት ከተማ ምጽዋዕ ተንቀሳቒስና ኣለና። ከምዚ ትዕዘቡና ዘለኹም ድማ ብድሕሬና በዓል መዚ መደብ ምጽዋዕ እዩ ዘሎ። ኣብዚ ትካል እዚ ዝሰርሑ መንእሰያትን መሊኾሞ ዘሎ ሞያታትን ክንድህስስ ክንፍትን ኢና። ሰናይ ምክትታል። ኣብ መስርሕ ምዕዋት ሃገራዊ ልምዓትን ምህናጽ መጻእን ብትምህርትን ሞያን ዝበሰለ ብቑዕ መንእሰይ ዝለዓለ ቦታ ይወሃቦ። በዚ ኸኣ ዓለምና ንምስሳን ሰብኣዊ ዓቕሚ መንእሰያት ቀዳምነት ብምሃብ ኣበርቲዓ ትሰርሕ ኣላ። ኣብ ሃገርና እውን ዓቕሚ ኣባላተን ንምዕባይ ብውሽጣዊ ዓቕመን ይኹን ምስ መሻርኽቲ ብምትሕብባርን ከይበኾራ ዝዓያ ትካላት ከም ዘለዋ ይፍለጥ እዩ። በዓል መዚ ወደብ ምጽዋዕ ዓቕሚ ሰራሕተኛታቱ ክብ ንምባል ሓደ ካብቶም ኣበርቲዖም ዝሰርሑ ትካላት ሃገርና እዩ። እዚ ትካል ካብ 21 ዙር ሃገራዊ ኣገልግሎት ኣትሒዙ ዓመታዊ ብዝተፈላለዩ ሞያ ዝቐሰሙ መንእሰያት ይቕበል። ናብዚ ትካል ዝጽንበሩ መንእሰያት ብኽልተ መዳያት እዮም ዝልክዑ። እቶም ሓደ ብኣካዳማዊ ትምህርቲ ናይ ሰርቲፊኬት፣ ዲፕሎማ፣ ዲግሪ ሒዞም ዝምደቡ ክኾኑ ከለዉ፣ እቶም ካልኣይ ከኣ ናይ 12 ክፍሊ ኣካዳማዊ ትምህርቶም ዝዛዘሙን ግቡእ ስልጠና ኣብ ውሽጢ እቲ ትካል ዝቐስሙን እዮም። ኣብዚ ትካል ዝወሃብ ስልጠና፣ ሰልጠንቲ ሞያ መሊኾም ናብርኦም ኮነ ህይወቶም ዝመርሕሉን ኣብ ውሽጢ እቲ ትካል ዝካየድ ስራሓት ድማ ስሉጥን ጽፉፍን ንምግባሩን ብዘኽእል ኣገባብ እዩ ዝወሃቦም። እቲ ብክልሰ ሓሳብ ዝተምሃርዎ ትምህርቲ ብተግባር ንምድርዑ ኸኣ ምስቶም ዝጸንሑ ነባራት ሰራሕተኛታት ናይዚ ወደብ እናተረዳድኡ ኸኣ ይጓዓዙ። ኣብ ዝተፈላለየ ሞያዊ ዝምደቡ እዮም። ንኣብነት ከም ኦፐሬተራት ኮይኖም መርከብ ምጽዓን፣ ካብ መርከብ ምርጋፍ፣ ናብ መኻይን ምጽዓን፣ ካብ መኻይን ምርጋፍ፣ ኣብ ወደብ ኣብቲ ተመደበሉ ቦታ ከድካ ናይ ምድርዳር፣ በቲ ቴክኒካዊ ሞያ ከኣ ንባዕሎም ከኣ ነቲአን ሓደሽቲ መሽነሪ ዘመናዊ ዲጂታል ዳርጋ 22 ጀነሬሽን ክንብለን ንኽእል ኢና ንሕና። ኣብዚ መጺኦም ምስቲ ዘለዎም ቤዚክ ዝኾነ ኣካዳሚክ ትምህርቲ ብብቕዓት ልክዕ ከምዚ መንእሰያት ጌም ክጻወቱ ከለዉ ኣብ ቪድዮ ትርእዩ፣ ኣብዚ ከኣ እቲ ምዕባለ ቴክኖሎጂ ዝፈጠሮ ብጆይስቲክ ከምዚ ጌም ዝጻወቱ ዘለዉ ይመስሉ። ኣብ ብቕዓት ናይቲ ስርሖም ናይ ብሓቂ እቲ ክንሃርሞ ዝግብኣና፣ እቲ ክበጽሕዎ ኣለዎም ንብሎም ደረጃ ዳርጋ በጺሖሞ እዮም። እፎይታውያን እዮም። በቲ ሓደ ከኣ በቲ ሞያ ከኣ ነዘን ሌተስት መሽነሪ መጺአን ዘለዋ ሓደስቲ ዝጽግኑ፣ ህይወተን ዝሕልዉ፣ ሜንተናንስ ዝገብሩ ከኣ መሳትኦም ኣብቲ ሓደ ሞያ ተመዲቦም ዝሰርሑ ዘለዉ፣ ኣብ ውሽጢ እዚ ወደብ ንሕና ብውሽጣዊ ዓቕምናን በቶም ኣያታቶም ኣብዚ ዝጸንሑን በዞም መንእሰያት እዚኣቶም ተዓብሊሉ እዩ ዝሰርሕ ዘሎ። ተዓብሊሉ ጥራሕ ዘይኮነ ብኦም እዩ ዝፍጸም ዘሎ። ናይ ደገ ሰብ ክኢላ ዝበሃል ኣብዚ ወደብ የለን። ብውሽጣዊ ዓቕምና እዩ ዝስራሕ ዘሎ። ስለዚ ኣብቲ ባሕራዊ ኣገልግሎት ንባዕሉ ካብ መራኽብ ምእታውን ምውጻእን፣ ኣብተን ማሪን ኢንጂነሪንግ ተመሪቖም ዝመጹና፣ በቲ ማሪን ኢንጂን ብመደቦም ተመዲቦም፣ ባሕረኛታት ብባሕረኛታት ተመዲቦም፣ ኣብ ሙሉእ ወደብ ዳርጋ ክብል እኽእል ኣነ፣ በዞም መንእሰያት እዚኦም ተዓብሊሉ ብብቕዓት እናሰርሑ ነቲ ወደብ ኣብ ዘተኣማምን ደረጃ በጺሖም ዘለዉ መንእሰያት ኢና ሒዝና ዘለና። ብመሰረቱ እዚ በዓል መዚ ወደብ ምጽዋዕ ብሽዱሽተ ዲቪዥናትን ኣርባዕተ ተሓጋገዝቲ ስታፋትን ዝቖመ እዩ። ኣብ ነፍሲ ወከፍ ዘን ንብለን ዘለና ሽዱሽተ ዲቪዥናትን ተሓጋገዝቲ ስታፋትን ከኣ እዞም መንእሰያት እዚኦም ተመዲቦም ኣለዉ። ብፍሉይ ግን ኣብ ብብዝሒ ተመዲቦምሉ ዘለዉ ምስቲ ባህሪ ናይቲ ስራሕ ደምጾ ኣብ ዲቪዥን ኦፐሬሽንን ኣብቲ ዲቪዥን ቴክኒክ ንብሎን እቲ ዝበዝሐ ዝርግሐ ዘለዎ ናይዚ ስራሕ ንሱ ስለ ዝኾነ ዝያዳ ኣብኡ ተመዲቦም ዝሰርሑ ኣለዉ። ብፍላይ እዞም ኣብ ዲቪዥን ኦፐሬሽን ንብሎም ብቐጥታ ምስ ኦፐሬሽናዊ ስራሕ ዝተኣሳሰር ዝተፈላለየ ሞያ ዘጥረዩ መንእሰያት ስለ ዝኾኑ፣ ብብዝሒ ኣብኦም ይርከቡ። ምኽንያቱ እቲ ቀንዲ ትንፋስ ወይ ህይወት ናይዚ ወደብ ወይ ስራሕ ናይ ኦፕሬሽን እዩ። ንብረት ምቕባል ካብ መርከብ ወይ ከዓ ናብ መርከብ ንብረት ምፅዓን እዩ። ነዚ ክትጥቀም ተኾንካ ዝተፈላለያ መሳለጥያታት ወይ ከዓ እቶም ፖርት ኢኩፕመንትስ ንብሎም ኢኻ ትጥቀም። ነዚ ሞያ እዚ ወይ ነዚ ስራሕ እዚ ብግቡእ ንምዕማም ከዓኒ፣ እዚ ትካል ወይ በዓል መዚ ወደብ ምፅዋዕ ብዙሓት መንእሰያት ነዚ ብስራሕ እዚ ብብቕዓትን ብቕልጣፈ ብዘለዎን ኣብ ግዜኡ ንክፍፅምዎ ዝተፈላለየ ስልጠናታት እንዳሃበ ዝተፈላለየ ሞያ እናዕጠቐ ከስርሖም ፀኒሑ። ኣብዚ ሕጂ እዋን ከዓኒ ኣብቲ ዝለዓለ ብቕዓት ይርከቡ። ነፍሲ ወከፍ መንእሰይ ክልተ ሰለስተ ሞያ ዝሓዘ እዩ። ምኽንያቱ ካብ ታሕቲ ጀሚሩ ከምዚ ዝረኣኹሞ ናብ ዝተን ዝለዓላ መሳለጥያታት እዩ ዝድይብ። ዝኾነ ምብኳር ናይ ሓደ ሰብ ዝተፈላለየ ምኽንያት ምስ ዘጋጥም ከዓኒ እቲ ሓደ ነቲ ሓደ ተኪኡ ስለ ዝሰርሕ እቲ ስራሕ ብዘይ ፀገም ይኸይድ ኣሎ። እወ፣ መጀመርያ ኣነ ተማሂረ ዝመፀኹ ሞያ ኤሌክትሪሻን እዩ። መፅየ ኣብዚ ግን ኣብዚ ዝሰርሓሉ ዘለኹ ናይ መሳለጥያ ተመዲበ። እቲ ትምህርቲ እውን ኣብቲ መጀመርታ ዝረኣኽዎ ከም ሞያ መጠን ስለ ደይፀላእክዎ ተቐቢለዮ ተማሂረ። ዋላ እውን ከምቲ ዝረኣኽዎ ዕብየት ስለ ዘለዎ ደረጃ ብደረጃ ኣይፀላእክዎን። እንዳተማሃርኩ ከዓኒ ክሳብ ሕጂ ኣብዚ በፂሐዮ ዘለኹ እንዳሰራሕኩ ይኸይድ ኣለኹ ማለት እዩ። እወ፣ ወደብ ተማሂርና ምስ መፀና ውሑድ ሞያ ኢና ተማሂርና ነርና። ኣብዚ ምስ መፀና ግን እዘን መሳለጥያ ዳርጋ ኩለን ንሰርሓለን ንመልከን ኢና። ግን በብቲ ዘለካ ሓደ ሰብ ኣነ ኣብ ክሬን ተመዲበሲ ዝሰርሕ ተኾይነ፣ እቲ ሓደ ከዓ ኣብ ሞባይል ክሬን ይሰርሕ። ግን ብሓፈሽኡ ብጣዕሚ ፅቡቕ ሞያ ኢና ተማሂርና ኣብዚ። ዝበዝሐ ሞያስ ኣብዚ ምስ መፀ ትካል ይምህርና። ስነ ምግባር ኣተሓሳስባናን ተግባራትናን ዝምእዝነሉ ኣገባብ ወይ ስርዓት እዩ። ባህርያትና ወይ ተግባራትና ቅኑዕን ቅቡልን ድዩ ኣይኮነን ብመሰረት ምስ መደብ ስራሕና ዝዛመዱ ስነ ምግባራዊ መትከላትን መምዘኒታትን ይዕቀን። ስነ ምግባር ካብ ደጋዊ ቁፅፅር ነፃ ኣብ እንኾነሉ ግዜ እነሪኦ ባህርያት እዩ ኢሎም ዝገልጾ ሊቃውንቲ ናይቲ ዓውዲ እውን ኣለዉ። እዚ ንስነ ምግባር ምስ ሕልናዊ መምዘኒታት ኣዛሚድና ክንሪኦ ዘመልክት እዩ። መንእሰያት በዓል መዚ ወደብ ምጽዋዕ ኣብዚ መዳይ ብኸመይ ይግምገሙ? እዚ ትካል ካብተን ብኣታዊታተን ዝመሓደራ ትካል እዩ። ስለዚ እንተሰሪሕካ ኢኻ ትኽፈል፣ እንተዘይሰሪሕካ ኣይትኽፈልን ኢኻ። ንዕኡ ምርኩስ ብምግባር ሕጂ ኣብቲ ዲስፕሊን ናይ ሰዓታት ናይ ምኽባር፣ ኣብ ስራሕ ወፊርካ ምስ መሳርሕትኻን ምስ ሓለፍትኻን ተላዚብካ፣ ተማእዚዝካን ተናጊብካ ናይ ምኻድ፣ ናይ ብሓቂ ኣነ ብዲስፕሊን ተሃኒፆም እውን ይዓብዩ ኣለዉ ኢና ንብል ዘለና ንሕና። ቅድሚ ሰዓት መፂኦም ኣብ ኣፍ ደገ ክሳብ እቲ ናይ ፊንገር ፕሪንት ስለ ዝኾነ ኣቴንዳንስ ናህና ይፅበይዎ። ደንጉዮም መፁ ዳይኮነሲ ክሳዕ ትኽፈተሎም ይፅበይዎም። ስለዚ ኣብ ኩሉ መዳይ ዳርጋ ተሃኒፆም ኣለዉ። ፅቡቕ እኸዱ ኣለዉ። ዋላ እኳ ተርፎም እንተሎ ክሳብ ሕጂ ግን ኣብ ደተኣማምን እቲ ወደብ ፅባሕ ንጎሲ ስክፍታ ዝበሃል የብሉን። ገሊኦም ከዓ ወሪሶም ሲ ከውርሱ ጀሚሮም ኣለዉ ነቶም ማንሳቶም ዝመፁ ዘለዉ። ስለዚ፣ ንሕና ኣነ ከም ሓላፊ ወይ ኣካየዲ ስራሕ በዞም መንእሰያት ምሳይ ዘለዉ ደቀይ፣ ገሊኦም ደቂ ደቀይ እዮም፣ ዕጉብ እየ። እዞም መንእሰያት እዚኣቶም ካብ ዝተፈላለየ ቦታታት እዮም ድመፁና። ካብ ሳዋ መፁና እዮም፣ ሃማሞስ ሰልጢኖም መፁ ነይሮም። ካብ ኮሌጃት እውን ምሩቓት መፁና እዮም። ብኻልእ እውን ምደቡና እዮም፣ በዓል ዳህሎ ተመዲቦም ድመፁና ኣለዉ። ኣብዞም መንእሰያት እዚኣቶም ኣብዚ ትካል ምስ ተመደቡ ገሊኦም ብቐጥታ በቲ ሞያ ናቶም እቲ ናይ ስራሕ ባይታ ፍጠረሎም። ገሊኦም ከዓኒ ኣብዚ ተወሳኺ ሞያ ነቲ ተማሂሮሞ ዝመፁ ተወሳኺ ስልጠናታት እንዳሃብካ እቲ ስልጠና፣ ካብ 3 ወርሒ ክሳብ 6 ወርሒ ዝኸይድ ስልጠናታት እዩ። ከከምቲ ዓይነት ናይቲ ስራሕ እንዳሃብካ ዝተፈላለየ ሞያ ከም ዝዓጥቁ እንዳገበርካ ኣብዚ ትካል፣ ብብቕዓት ከም ዝሰርሑ ይግበር ኣሎ ማለት እዩ። ኣብቲ ስራሕ፣ መጀመርያ ክትመፅእ ከለኻ እኮ እቲ ቅድሜና ዝፀንሐ ዓቢ ሰብ ወይ ከዓ እቲ ዝሰርሕ ዘሎ ሰብ እንድሕር ርኢኻዮ ዝከኣል ኮይኑ ይስምዓካ እዩ። ዋ፣ ከመይ ጌርና ዳ ክንክእሎ ኢና ኢልናስ ምስ መሃሩና ግን፣ ፅቡቅ ጌርና ነጢፍና፣ ኣብ ስራሕ ጽቡቕ ዓወት ክነርኢ ክኢልና። ለካ ኣብሪኹምና እኮ፣ የዕሪፍና እኮ ብንኣሹ ብዝብል ሞራላት እንዳሃቡና ብጽቡቕ ከም ንኸይድ ኮይንና ኢና። ዝኾነ ነገር ቀሊል ምዃኑ ከኣ ተረዲእና እዩ። ምስ ተምሃርካ ብግቡእ ብሓላፍነት ተገዲስካ እንድሕር ተማሂርካዮ፣ ኩሉ ነገር ካልእ ደረጃ ከብጽሓካ ከም ዝኽእል እውን ተማሂርና ኢና። ሕጂ ብቐሊሉ ዝኾነ ዓይነት ኮንቴነር ኣልዒልና ክነቐምጥሲ፣ ክልተ ኮንቴነር ኣልዒልካ ከተቐምጥ ሕጅስ 2 ደቂቕ ወስደልካ። ክልተ መኪና ከተራግፍ 2 ደቂቕ ወስደልካ። ሕጂ ብዚ ግዜ ክትሪኦ ከለኻስ ቀሊል እዩ። ኣዝዩ ፋስት ኤንድ ሴፍ ኮይንካ ክትሰርሖ ኣለካ። ጥንቃቐን ሓላፍነትን ተሰኪምካ እንድሕር ሰሪሕካዮ ብጣዕሚ ጽቡቕ እዩ። ኣየፍርሓካን። ቀሊል ነገር እዩ። እንድሕር ተማሂርካዮ ግን ብግቡእ ተኸታቲልካ ክትመሃሮ ክትክእል ኣለካ። ሞያ ቀሊል ነገር ኣይኮነን። ኣብ ውሽጢ እዚ ወደብ ዝካየዱ ሞያዊ ንጥፈታት ኣዝዮም ብዙሓት እዮም። ብዘመናዊ መሳርሒታት እናተሓጋገዝካ፣ ድሕነት ሰራሕተኛታትን ንብረትን እናሓለኻ፣ ብዓብዩ ድማ ዜሮ ተጻዋርነት ንብኽነት ግዜ ዝብሉ መትከላት ተቐኒትካ ክትጓዓዝ ከም ዘለካ እዮም ኣባላት በዓል መዚ ወደብ ምጽዋዕ ዝሕብሩ። እወ፣ ኣብ 2012 ምስ ምጅማር ናይ ቢሻ ዕደና ኩባንያ፣ ሓንቲ ሌተስት መሳርሒ ስለ ዝመጸት፣ ምዕብልቲ መሳርሕታት ስለ ዝመጸት፣ እቲ ስራሕ እንታይ እዩ? እዚ ብኮንቴይነር ተመላሊሱ መጺኡ፣ እንደገና እቲ ኮንቴይነር ተሲኡ ኣብ ውሽጢ ወደብ ኣትዩ ተገምጢሉ፣ ኢን በልክ፣ ብብቱን ተበቲኑ ኤክስፖርት ስለ ዝግበር፣ ነዚ ትሰርሕ ማሽን ንዓኣ ክንቀሳቐስ ዝኽእል ሓደ ካብ ቤልጅዩም መጺኡ ንነዊሕ ኣዋርሕ ጸኒሑ፣ ነዊሕ እውን ኣይጸንሐን። ኢሜድየትሊ እቶም መንእሰያትና ምስኡ ከም ዝመሃሩ ብምግባር ኣብኡ ብምምዳብ ከኣ ኣብ ዝሓጸረ ግዜ ንዑ ተኪኤ እሞ ኣብ ዝሓጸረ ግዜ ንሱ ኣረኪብዋ ከይዱ፣ ካብኡ ነጀው ብኣና ማስተር ኮይኑ እቲ ስራሕ በቶም መንእሰያት እዩ ዝኸይድ ዘሎ። ኣብቲ መጀመርያ መልክዕ ጥራሕ እዩ ከምኡ ነይሩ። እዚ ኦልሞስት እዚ ናይ ዕደና ኣስመራ ልዕሊ 10 ዓመት ብሓባር ሰሪሕና ኣለና። ኖ፣ ኖ፣ ሶሪ፣ እዚ ዕደና ናይ ቢሻ። ሕጂ ከኣ እግረ መገዱ ከኣ እዚ ናይ ድባርዋ ኣስመራ፣ ዕደና ኣስመራ ከኣ ጀሚሩ ንክልቲኡ ብሓባር ስራሕ ባዕሎም ይመርሕዎ፣ ባዕሎም የካይድዎ ኣለዉ። መንእሰያት ዘካይድዎ ዘለዉ። ድሒራ ዝመጸትና እውን ኣላ፣ ሌተስት ሓንቲ ዘበናዊት ዲጂታል ክሬን ክሳብ 1240 ኩንታል ከተልዕል ትኽእል፣ ኣብ ሓደ ግዜ ከተልዕል ትኽእል። 66 ጎማታት ዘለውዋ፣ ብሽዱሽተ መንእሰያት እያ ትንቀሳቐስ። ገሊኡ ብሪሞት፣ ገሊኦም ኣብቲ ኦፐሬሽን ካቢን ኣትዮም ዝሰርሕዎ። ስለዚ እዚ እውን ከይተረፈ ብብቕዓት ዝሰርሕዎ ዘሎ እዮም። ስለዚ እዚ መንእሰይ እዚ ነዚ ወደብ ህይወት ለቢሱ ከም ዝኸይድ ገይርዎ እዩ። ብሕጂ እውን ስክፍታ ዝበሃል የብልናን። ሓንቲ ናይ ደገ መርከብ መጽያ ኣብ ግዜኡ ኣራጊፎም ከፋንውዋ ከለዉ፣ ወይ እውን ክትጽዕን ደልያ ኣብ ግዜኡ ጽዒኖም ከፋንውዋ ከለዉ፣ ሓደ መግለጺ ብቕዓት ናይቶም መንእሰያት እዩ። ልዕሊ ኩሉ ከኣኒ ውሑስ ብዝኾነ ኣገባብ ኣብ ንብረት ይኹን ኣብ ህይወት ሰብ ብዘይ ዝኾነ ሓደጋ ኣብታ ሒዞማ ዘለዉ መሳለጥያ እውን ከይተረፈ ብብቕዓት ስለ ዝመልክዎን ብውሑስ ኣገባብ ነቲ ስራሕ ብግቡእ ይዓሙ ስለ ዘለዉ፣ ንሕና ብብቕዓት ነቲ ስራሕ ከም ዝዓምዎ ዘለዉ ኢና ንግምግሞም። ኣብ ባይታ እውን እሱ እዩ ዘሎ እቲ ሓቂ ማለት እዩ። ኣብ መራክብ ኣብ ዝመጻና ግዜ ኣብ ሓጺር ግዜ እየን ዝወጻ። ከም ዝበልኩኻ፣ እቲ ኣብዚ ዘሎ ዓቕሚ ሰብ ብዝተመኩሮ እንዳተወራረሰ ስለ ዝኸይድ፣ ንስኻ እውን ነቶም ኣያታትካ ካብኦም ዝበልጽ ስራሕ ኢኻ ትሰርሕ። ብፍላይ ኣብ መንእሰይ ኮንካ ከኣ ግድነት እቲ ተፈጥሮኣዊ ነገር ኣለዎ፣ ዋዒ ስለ ዘሎ፣ ግድነት ካብ ናይ ትማሊ ሎማዓንቲ ዝበለጸ ስራሕ ኢኻ ትሰርሕ። ንኣብነት ኣብ ኩሉ ስራሕና እንድሕር ርኢኻዮ ሕጂ ኣብ ከምዚ ክብልዎ ዝጸንሑ ኣብ ደቓይቕ እዩ ዝወጽእ። ንሓንቲ ኮንተኔር እንድሕር ኮይኑ ብዙሕ ጠጠው ዝብለሉ ኣይኮነን። ካብ መጀመርታ ካብቶም ሓለፍትኻ መጺኡ እቲ ኣሰራርሓ ጽፉፍ ስለ ዝመጸካ ኣባኻ ክበጽሕ ከሎ ንግሆ እንታይ ትሰርሕ መጺኻ ማሽነሪኻ ቸክ ጌርካ ማለት ኩሉ ነገራተን ርኢኻ ማየን ዘይተን ነዳዲኤን ብሙሉኡ ሬዲ ጌርካ ንስራሕ ቅሩባት ምስ ገበርካየን መጺኻ ልክዕ በቲ ዝተዋህበካ ትእዛዝ ድማ ኣብ ስሉጥ ስራሕ እዩ ዝስራሕ ኣብዚ ወደብ ማለት እዩ። በቲ ዘለዎ ዓቕሚ እዚ ትካል ስሉጥ ስራሕ ይሰርሕ። ብፍላይ ድማ ኣብ መራኽብ ክመጽእ ከሎ ልክዕ ኣብ ሰዓትካ ጀሚርካ ኣብ ሰዓትካ ትውድኣሉ ስራሕ ስለ ዝኾነ ኣዝዩ ጽፉፍ እዩ፣ ስሙዝሊ ከም ስሩዕ ነገር እዩ ዝኸይድ ማለት እዩ። ሰራሕተኛታት ደቂ ኣንስትዮ በዓል መዚ ወደብ ምጽዋዕ ኣብ ስርሐን ይኹን ናብረአን ሽግራት ንኸየጋጥመን ኣገልግሎት መውዓሊ ህጻናት ማለት ዴከር ብዝግባእ ተሃኒጽለን እዩ። መብዛሕትኦም ኣብዚ ነንሕድሕዶም እቶም ኣባላት ሃገራዊ ኣገልግሎት መንእሰይ ምስ መጹ ሓዳር ገይሮም ነንሕድሕዶም ኣብ ውላድ እውን በጺሖም። ካልኦት መንእሰያት እውን ከምኡ፣ ዋላ እውን ምስ ካልኦት ሓዳር ዝገበራ ቆልዑ ሒዘን ስለ ዘለዋ፣ ኣብቲ መጀመርያስ እንታይ ክረአ ጀሚሩ? ቆቆልዕተን ሒዘን መጻ እሞኒ ኣብቲ ተመዲበን ዝሰርሓሉ ዘለዋ ኦፊስ ትሕቲ ኤር ኮንዲሽን ካርቶን ኣደቂስካ ነቲ ቆልዓ ኣብኡ ከም ዝዝሕል ናይ ምግባር ምስቲ ፍሉይ ባህሪ ናይዚ ቆላ ሙቐት ዘለዎ። እዚ ምስ ረኣና እቲ ሓንቲ ክንገብራ ዝኸኣልና ንሕና እንታይ ኢና? ሓደ ደይ ኬር መስሪትና ኣለና። ኩሉ ዘማልአ ኤር ኮንዲሽን ዘለዎ፣ መማህራን ዘለዎ፣ መዘናግዒ ዘለዎ፣ ጅረሎታትን ገለመለን ካልእ ዘለዎ ጌርና ኩለን ንግሆ ክወጻ ከለዋ ቆልዑተን ሒዘን ባዕለን መጻ። ኣብኣ ኣረኪበንኦም ኣብ ስራሐን ውዕላ፣ ኣብ ዘድሊ ከኣ ኣብ መንጎ ስራሕ እናኸዳ ደቀን ከም ዝነበያ ተገይሩ። ስለዚ ሓደ እፎይታ ሂቡ ደሎ፣ ንሕና እውን ንባዕልና፣ ማለተይ እፎይታ ሂቡና ዘሎ ንሕና ዝሐጎሰና ነገር ተዳሃልዩ ዴኬር ኣዳሊና ኣለን፣ ደቀን ኣብኡ ረኪበን፣ ቆልዕተን ኣብኡ ብክንክን ውዕሉ ክፍደሳ ከለዋ ከዓ ደቀን ሒዘን ይኸዳ ኣለዋ። ኣብዚ ትካልና ሓደ ጽቡቕ ነገር እንታይ እዩ? ኩሉ ዜጋ ማዕረ ተሳታፍነት ክህልዎ ኣለዎ ብዝብል መትከል ኩሉ ኣብቲ ክሳተፎ ዘለዎ እዩ ዝሳተፍ። ብጾታ መገዲ እንድሕር ርኢና እውን ኩለን ዘን ካብ ዝተፈላለየ፣ ካብ ኮሌጀት ይምጻ፣ ካብ ሳዋ ይምጻ ዝመጻ ደቂ ኣንስትዮና በቲ ንዐአን ክሰርሓሉን ከድምዓሉን ዝኽእል ሞያ እንዳተመደባ፣ ተወሳኺ ስልጠናታት እንዳተዋህበን ይሰርሓ ኣለዋ። ዝያዳ ኣብ ምዕቃብ ንብረት፣ ኣብ ቴክኒካዊ ስራሕቲ እውን ኣለዋ፣ ኤሌክትሮኒክ፣ ካልእ ካልእ ሞያታት ዝሰርሓ ኣለዋ። ብዓቢኡ ከዓኒ እቲ ነዘን ደቂ ኣንስትዮ ኣብዚ ትካልና ዘለዋ ከም ዜጋታት ሰሪሐን ንኽነብራ፣ ንኸይጽገማ፣ ብፍላይ ድማ ምስ ሕርስን ጥንስን ክመጽእ ዝኽእል ምስንኻል ናይ ስራሕ ንኸየጋጥመን፣ እቲ ትካልና ነዚ ብግቡእ ተረዲኡ መውዓሊ ህጻናት ሰሪሑ። ንሕና ናይ ብሓቂ ኣድማዒ ስራሕ ኢና ንሰርሕ ዘለና ኢና ንብል ብወገንና ማለት እዩ። ሓንሳብ መራኪብ ብብዝሒ ይኣቱ ከሎ ጸቕዒ ስራሕ ኣሎ፣ መራ ስራሕ ይብርትዕ ከሎ፣ ብፍላይ ኣብ ግዜ ሃሩር ኣብ ሰለስተ ግዜ እቲ 8 ሰዓት እንድዩ እቲ ግቡእ፣ ግን ካብኡ ንላዕሊ 36 ሰዓታት ንሰርሓሉ እዋናት ኣሎ። ስለምንታይ? ምናልባት እቲ ነይሩ እንድዩ፣ ሕጂ ደሓን ኣብ ሰለስተ ሽፍቲ እንዲና ዘለና። ሕጂ እውን እቲ ውሑዳት ኦፕሬተራት፣ ዋሕዲ ኦፕሬተራት ንገሊኦም ንዕረፍቲ፣ ገሊኦም ንገለ፣ ገሊኦም ንገለ ይኸዱ ከሎ፣ ክልተ ግዜ፣ ሰለስተ ግዜ እንደግመሉ እዋናት ኣሎ ማለት እዩ። ክሳብ ሕጂ ግን ጽቡቕ ንሰርሕ ኣለና ንብል ንሕና ብወገንና። እወ፣ እቲ ኣሰራርሓ ዳርጋ ኣብ ኩሉ ተመሳሳልነት እንተሃለዎ፣ ኣብዛ ሊበር ትበሃል ክሬን ሽማ፣ ሃርበር ክሬን ግን ካብአን ምዕብል ዝበለት ኮይና ስኒ፣ እቲ ብዓቢኡ ክልተ ኮንቴነር ብሓንሳብ ሊፍት ክትገብር ትኽእል። ከምቲ ዝረኣናዮ እውን እቲ ጎማኣ ክሳብ 360 እንዳዘረ ክትሽገር ኣይትኽእልን ኢኻ። ናብ ድላይካ ቦታ ከተእትዋ ክትዕሽጋስ ኣይትሽገርን ኢኻ። እቲ ጽቡቕ ነገር ናታ ማለት እዩ። ካልእ ክሳብ 124 ቶን ከተልዕል ትኽእል። ዋላ ሓንቲ ደሰክፈካ ነገርሲ የብሉን። ድመጸ ምጻእ ንብረት ከይተሰከፍካ ተራግፍ ትኽእል ኢኻ። መራኽብ ክመጻ ከለዋ ሕጂ ስራሕ ናይ ግድን ይጽዕቐካ እንዲ፣ ናይ ግድን ምስ መራኽብ ግጥም ኢኻ ትገብር። ተዓሺጋስ ከመይ ጌርና ኢና ቀልጢፍና ክትከይድ ከም ዘለዋ። ተዓሺጋ ኦረዲ ብኽራይ መልክዕ እያ ትዕሸግ። ካብቲ ዘውሃቶ ግዜስ ብዙሕ ስለ ትበልዖ ንሕና ብንጥፈት ጽቡቅ ጌርና እንድሕር ዘይሰሪሕና፣ እቲ ተዋሂብዋ ዘሎ ግዜ ወዲኣስ ዶመረጅ ትኣቱ። ኣብቲ ዶመረጅ ናይ ክሳራ ከይትኣቱ፣ እቶም ዘለና መንእሰያት ሕጅስ ብንጥፈት ነቲ ስራሕ ሰሪሕና እንድሕር ወዲእናዮ፣ ዝኾነ ዓይነት ክሳራ ብመኽሰብ ግዜ ሃልዩና ንተርፍ። ኣብ ከምዚ ስለ ዝኾነ ሕጅስ ፋስት ክትሰርሕን፣ ጥንቃቐ፣ ቅልጡፍ ክትሰርሕን፣ ጥንቃቐ ክትገብርን ሲ ማራ እዩ ዘድልየካ ማለት እዩ። ስለዚ እዚ መንእሰይ እዚ እንታይ እየ ዝብሎ ኣነ፣ ነዚ ጀሚርካዮ፣ ጀሚሮሞ ዘለዉ፣ ብቕዓት ናይ ስራሕ፣ ዲሲፕሊን ናይ ስራሕ፣ ድሕነትካ ሓሊኻ ምስራሕ፣ ኣጆኹም ቀጽልዎ፣ ቀጽልዎ። ተሪፍኩም ዘሎ መልእዎ፣ ድመጹ ኣሕዋትኩም ከኣ ብኸምኡ ደረጃ ወዲብኩም፣ ኣብነት ኮንኩም፣ ስርሑ እየ ዝብሎም። መንእሰያትና፣ ብሓፈሽኡ ጽቡቕ ሰርሑ፣ ጽቡቕ ኸዱ ኣለዉ ኢና ንብል። ግን ኩሉ ግዜ ሰብ ካብ ጽቡቕ ናብ ዝበለጸ ክኸይድ ስለ ዘለዎ፣ ነቲ ሒዞሞ ዘለዉ ሞያ ዝያዳ ከማዕብልዎ፣ ክዕቅብዎን ዝያዳ ከማዕብልዎን፣ ንብሕጂ ዝመጹ ተካእቲ መንእሰያት ከኣ ኣርኣያ ኮይኖም፣ ሞያኦም ብግቡእ ከሰጋግሩ ክኽእሉ፣ ብብቕዓት ክሰርሑ ክኽእሉ ኣለዎም፣ ብዲሲፕሊን ክሰርሑ ክኽእሉ ኣለዎም። ስለዚ ሰብ እንተሰሪሑ እዩ ኣብ ኩሉ ዝበጽሕ። ምኽንያቱ ሎሚ ዘለናዮ ግዜ፣ ተቐዳዲምካ ጎይኻ ትቕድመሉ ግዜ፣ ምስ ቴክኖሎጂ ትጎየሉ ግዜ ስለ ዝኾነ፣ እዞም መንእሰያት እዚኣቶም ከኣኒ፣ ምስ ቴክኖሎጂ ክላለዩ፣ ምስቲ ዘሎ ባይታ ብግቡእ ኣንቢቦም፣ ሞያኦም ከዕብዩን ህዝብን ሃገርን ብነጻ ንዘምሃሮም ክኽሕሱ ኣነ ክላቦ እኽእል ማለት እዩ። ድልዋት ኢና። ክሳብ ካባና ናብ ካሊእ ወለዶ ክነሰጋግሮ ድልዋት ኢና። ክሳብ ዘለና ማለት እዩ ብህይወት። ድልውነትና ከምዚ ካብ ታሕቲ ጀሚረ ክብለካ ዝጸናሕኩ በብቐስ ማለት እዩ። ኣብዚ ደረጃ እዚ በጺሕና ኣለና። ኣብዚ ደረጃ እዚ ዘብጽሓና መንግስትናን ህዝብናን ድማ መጀመርታ ከመስግኖ ይደሊ። ብውሑድ ዓቕሚ ብሞያታት ክትጽብጽቦ ከለኻ ኣብ ካልእ ዓለማት እንድሕር ርኢኻዮ እዚ ዓቢ ሞያ እዩ። ናይ ክሬን ኦፕሬተር ተባሂልካ ወይ ከዓ ሄቪ ማሽን ኦፕሬተር ብቐሊሉ ትመሃሮ ወይ ከዓ ብቐሊሉ ዕድል ትረኽቦ ማለት ኣይኮነን። ግን ኣብዚ ታሕቲ ወሪድና ነዚ ዕድል እዚ ረኺብና ኣብዚ ደረጃ እዚ በጺሕና ኣለና። ንድሕሪ ሕጂ እውን ድልውነትና ከነረጋግጽ ግዴታ እቲ ዝመጸና ስራሕ ካብዚ ዝዓቢ ማሽነሪ እውን ንጽበ ኢና። ምስ ዓለማት ክንስራዕ እቲ ዘሎ ኣብኡ ዘሎ ቴክኖሎጂ እቲ ዘሎ ኣብኡ ዘሎ ደረጃ በጺሖሞ ዘለዉ እንተበጺሕናዮ ንሕና ንኽንሕዞ ጸገም ዝበሃል የብሉን። ማንም ሰብ ኣብዚ ዘሎ ኩሉ ብቑዕ ንኽሰርሕ ከኣ ድልውነቱ 100 ካብ 100 የረጋግጽ ማለት እዩ።